ሰላም ጥዕና ይሃበለይ ክቡራትን ክቡራንን ተመልከትና፣ እዚ መደብ ውራይና እዩ። መደብ ውራይና ኩሉ ግዜ ሓሙስ ሰዓት 12 ክሳብ ሰዓት 1 ናብኹም እናብሎ መደብ እዩ። ሎሚ ከዓ ኣብ ዋና መተሓባሪ ግድብ ህዳሰ ተረኺብና ብዛዕባ ግድብ ህዳሰ ዝምልከት፣ በተለይ ግድብ ህዳሰ ኢትዮጵያውያን ካብ ጫፍ እስካብ ጫፍ ብምትሕባር ብናይ ባዕሎም ገንዘብ ከም ዝገደብዎ፣ ከምኡ እውን ብመዳይ ዲፕሎማሲ ዘለዎ ረብሓ፣ ብተመሳሳሊ እውን ግድብ ህዳሰ ኣብ ኢትዮጵያን ከምኡ እውን ኣብ ኣህጉር ኣፍሪካ እቲ ዝዓበየ ግድብ ህዳሰ ምዃኑ፣ ዳግማዊ ዓድዋ እናተባህለ እውን ዝፅዋዕ ምዃኑ፣ ካልእ እውን ግድብ ህዳሰ ኣብዚ ሃገር ዘሎ ናይ ኤሌክትሪክ ሕፅረት ክፈትሕ እዩ ኣብ ዝብሉ ሕቶታት ናባኹም ክነብል ኢና። እምበኣርከ ተመልከትና ሕዚ እውን ምክትታልኩም ምሳና ይኹን። ዶክተር ኣረጋዊ በርሀ ዋና መተሓባበሪ ህዳሴ ግድብ፣ ንቃለ መሕተት ፍቓደኛ ስለ ዝኾንካ ብጣዕሚ ከመስግነካ ይፈቱ። ብምቕጻል ናይ መጀመርያ ሕቶይ ከቐድም እሞ፣ ኢትዮጵያውያን ኣብ ግድብ ህዳሰ ዝነበሮም ተሳትፎ እንታይ ይመስል ብዝብል ንጀምር እስቲ። ሕራይ፣ ብጣዕሚ ከመስግን ደሊ ነዚ ቃለ መሕትት እዚ ብምድላውኩም። ብሓቂ እቲ ዓብዪ ነገር እንታይ እዩ? ንዘመናት ኣባይ ይኹን ካልኦት ዓበይቲ ሩባታት ከይተጠቐምናሎም ጸኒሕና። ካልኦት ግን ጎረባብትና ግን ክጥቀምሎም ጸኒሖም፣ በባይ እውን በልጺጎም እዮም፣ ሃፍቲሞም እዮም፣ ተመችዎም እዩ። እዚ ዝረኣየ ህዝቢ ኢትዮጵያ ዓብዪ ሕራነ ነይርዎ። ንምንታይ ከምዚ ይኸውን ዝብል ግን መፍትሒ ኣይተረኽበን ነይሩ። ሕዚ ግን ናይ ኣባይ ግድብ ብምግዳቡ ብሙሉእ ልቡ እዩ ተሳቲፉ። ካብቲ ዝነበረ ናይ ዘመናት ድኽነትን ድሕረትን ከውፅአና እዩ ኢሉ ኣሚኑ ብሙሉእ ልቡ እዩ ተሳቲፉ። ብርግፅ ኤሌክትሪክ ምምንጫው፣ ምፍልፋል መሰረታዊ ናይ ምዕባለ መለክዒ እዩ። ኩሉ ሃገራት ማዕቢሉ ዘሎ ኤሌክትሪክ ሓይሊ ስለ ዘማዕበለ እዩ። ስለዚ ህዝቢ እዚ ተረዲኡ ብሕራነ እዩ ኣብዚ ህንፀት ናይዚ ዓብዪ ግድብ እዚ ተሳቲፉ። ብገንዘቡ፣ ብጉልበቱ፣ እቲ ዋና ነገር ከዓ ስምዒቱ። ስምዒቱ እውን ኣብዚ ግድብ እዚ ወሲኽዎ እዩ። ስለዚ ብገንዘብ እንተርኢናዮ ካብ ዘይተፀበይናዮ እዩ ኣስተዋፅኦ ገይሩ። 23.6 ቢልዮን ቅርሺ ኣዋፂኡ። ካብኡ ሓሊፉ ከዓ ብጉልበቱ ተሳቲፉ እዩ። እቲ ጉልበት ክንግምቶ ከለና ከዓ ዕፅፊ ናይቲ ገንዘብ እዩ። ናብ 86 ቢልዮን ዝግመት እዩ። እዚ ብሓቂ ምስቲ ፀገም ናይቲ ህዝቢ፣ ምስቲ ድኽነት ንኽእሎ ኢና ኢሉ ኣትዩ ክኢሉ ከዓ። እቲ ዓብዪ ነገር ዘርእየና እንታይ እዩ? ናይቲ ህዝቢ ብሓደ ልቢ ኮይኑ ብምትሕብባር እዩ። ስለዚ ምትሕብባር ዝኾነ ፀገም ክትደፍእ ከም እትኽእል፣ ኣብ ልቓሕ፣ ኣብ ሓገዝ ናይ ወፃእተኛታት ምንም ከም ዘይተረባሕና ኣፀቢቑ ክሪኦ ክኢሉ ኣሎ ሕዚ። ስለ ዝረኣዮ እውን እዩ ብናይ ባዕሉ ኣንቅዶን ብናይ ባዕሉ ተሳትፎን ብናይ ባዕሉ ሕብረትን እቲ ግድብ እዚ ኣብዚ ከብፅሖ ክኢሉ ዘሎ። ስለዚ እዚ ናይቲ ህዝቢ ተሳትፎ ብሓቂ መሰረታዊ መፍትሒ ናይ ፀገምና ናይ ህዝቢ ምትሕብባርን ምስታፍን ምዃኑ ብግልፂ ተራእዩ ኣሎ። ኣብ ርእሲኡ እዚ ሓቂ እዚ ዝድግፍ መንግስቲ ከዓ ክህሉ ኣለዎ። ከተሓባብር ዝኽእል መንግስቲ ክህሉ ኣለዎ። እዚ ናይ ለውጢ መንግስቲ እዚ ብሓቂ ናይቲ ህዝቢ ምትሕብባር ኣድላይ ምዃኑ ተረዲኡ ግንባር ቀደም ኮይኑ ተቓሊሱ እዩ። ነቲ ህዝብን ነቲ መንግስትን ከመስግን እደሊ። መበል ካልኣይ ሕቶይ ዝኸውን፣ ዓብዪ ግድብ ህዳሴ ብገንዘብ ኢትዮጵያውያን ከዓ ብኢትዮጵያውያን ጥራሕ እዩ ዝተሰርሐና። እዚ እስቲ ኣብ ኢትዮጵያውያን ዝፈጥሮ ምስሊ እንታይ ይመስል? ኢትዮጵያ ብድሕረትን ብጥሜትን ብስደትን እዚ ዓይነት ምስሊ እዩ ዓዚዙ ነይሩ፣ ዝረአ ነይሩ። ነቲ ናይ ኢትዮጵያ ምስሊ ናይ ድኽነትን ናይ ስደትን ዓዲ እያ ዝብል ሙሉእ ብሙሉእ ቀይርዎ እዩ። ሕዚ ሙሉእ ብሙሉእ ኢትዮጵያውያን ብናይ ባዕሎም ክእለት፣ ብናይ ባዕሎም ሃብቲ፣ ብናይ ባዕሎም ጉልበት፣ ብናይ ባዕሎም ገንዘብ ዓለም ዝበፅሖ ደረጃ ንምብፃሕ ዝእግዶም ነገር የለን። ለካ ዘይምትሕብባሮም እዩ ነይሩ ዝብል ምስሊ ሕዚ ኣምፂኡ ኣሎ። ጎረባብትና ከይተረፉ ንግብፂ ንገለመለ ዘነዓዕቑና ዝነበሩ ካብዚ ተበጊሶም እዮም ነይሮም። ሕዚ ግን እዚ ዘይምዃኑ ብናይ ህዳሴ ግድብ ህንፀት ተረጋጊፁ ስለ ዘሎ ከይፈተው ዕረ እናጠዓሞም ክቕበልዎ እዮም። ስለዚ ምስሊ ናይ ኢትዮጵያ ሙሉእ ብሙሉእ ተቐይሩ ኣሎ። ንኽእል ኢና ዝብል መንፈስ እውን ኣብ ኩሉ ህዝቢ ዓዚዙ ስለ ዘሎ ማንም ጎረባብቲ ሃገራት ይኹኑ ኣርሒቖም ዘለዉ ሃገራት ይኹኑ ዘናእሱ ዝነበሩ መልሓሶም ክቑርጥሙ ክግደዱ እዮም። ግድብ ህዳሴ ኢትዮጵያ ካብ ኢትዮጵያን ከምኡ እውን ካብ ኣህጉር ኣፍሪቃ እቲ ዝዓበየ ግድብ ህዳሴ እዩና። እዚ ብመዳይ ዲፕሎማሲ ከመይ ኢኻ ትገልጾ እስቲ? እቲ ምስሊ ክቕየር ከሎ ምስኡ ተተሓሒዙ ዝመፅእ ምቅያራት እውን መሊኡ እዩ። እቲ ሓደ ዝጠቐስካዮ ናይ ዲፕሎማስያዊ ርክብና ዓብዪ ነገር ጋሊሁ ኣሎ። እዚ መርኣያ CFA ዝበሃል ንኣብነት ኮኦፕሬቲቭ ፍሬምወርክ ኣግሪመንት ወይ ከዓ ናይ ኣባይ ተፋሰስ ሃገራት ሕብረት ተፈጢሩ ኣሎ። 11 ሃገራት ኣብ ናይ ኣባይ ተፋሰስ፣ ሕዚ ኣባይ ክብል ከለኹ ዋይት ናይል፣ ፃዕዳ ናይልን ብሉ ናይልን፣ እቲ ናህና ከዓ ጥቁር ኣባይ እንብሎ ንሕና ብሉ ናይል ዝብልዎ፣ እዚ ተደሚሩ ከዓ ዓብዪ ናይል ኮይኑ ዝፈሰሉ ናይ ተፋሰስ ሃገራት ብምልአን ምትሕብባር ፈጢረን ኣለዋ። እዚ ቀንዲ ተዋሳኣይ ናይዚ ሕብረት እዚ ኢትዮጵያ እያ። ኢትዮጵያ እቲ ኣንቅዶ ወሲዳ ነዚ ሕብረት እዚ ክፍጠር ገይራ ኣላ። እዚ ኣብ ኣህጉርና ኣፍሪቃ ጥራሕ ዘይኮነ ኣብ ናይ ዓለም መድረኻት እውን ተፅዕኖ ፈጢሩ ኣሎ። ኣብ ሕቡራት መንግስታት ዘለዉ ሃገራት እውን ክፈልጥዎን ክቕበልዎን ግድን ክኸውን እዩ። እዚ ተቐባልነት ናይ ኢትዮጵያ ኣግፊሑ ኣሎ። ምኽንያቱም በዚ ሕዚ ተፈጢሩ ዘሎ ህዳሴ ግድብ ዝፍልፍል ኤሌክትሪክ ብዙሓት ሃገራት ተጠቀምቲ ክኾና እየን። እስካዕ ሕዚ ሱዳን፣ ኬንያ፣ ጅቡቲ ይጥቀማ ኣለዋ፣ ኤሌክትሪክ ይወስዳ ኣለዋ ካባና። እዚ እንታይ ይፈጥር? ናይ ኤሌክትሪክ ርክብ ጥራሕ ዘይኮነ ዲፕሎማስያዊ ርክባት እውን ናብ ልዕል ዝበለ ደረጃ ክበፅሕ እዩ፣ በፂሑ ኣሎ። ተሰማዕነት ናይ ኢትዮጵያ ገፊሑ ኣሎ። ኣብዘን ኩለን ሃገራት እውን ካልኦት እውን ኤሌክትሪክ ካብ ህዳሴ ግድብ ዝፍልፍል ክመፀለን ይሓታ ኣለዋ። መስመራት እውን ይዝርግሕ ኣሎ። እስካዕ ንታንዛንያ መስመራት ይዝርግሕ ኣሎ። ካብኡ ክሓልፍ እውን ይኽእል እዩ። እስካዕ ሞዛምቢክ ዋላ እስካዕ ደቡብ ኣፍሪካ እውን ክቕፅል ዝኽእል ኩነታት፣ ዋላ ንምዕራብ ኣፍሪቃ እውን ዝኸደሉ ኩነታት ክህሉ እዩ። እቲ ዋና ነገር ከዓ ኣፍሪቃውያን ኣብ ድኽነት፣ መብዛሕትኡ ናይ ኣፍሪቃ ሃገር ኣብ ድኽነት እዩ ነይሩ። ካብ ድኽነት ዝወፀሉ መንገዲ ጨኒቕዎ እዩ ነይሩ። እዚ ናይ ህዳሴ ግድብ ፈጢርዎ ዘሎ ስምዒት ግን ብዙ መንገዲ እዚ ከይደን ካብ ድኽነት ክወፃ ከም ዝኽእላ፣ ኣብ ልቓሕን ኣብ ሓገዝን ከቋምታ ከም ዘይብለን መረዳእታ ረኺበን ኣለዋ። ብሓገዝን ብእርዳታን ብልቓሕን ዝምዕብል ሃገር ኣፍሪቃ የለን፣ ኣይነበረን። ን50 ዓመት፣ ናብ 60 ዓመት ዝኣክል ልቓሕን ሓገዝን ይመፅእ ነይሩ። ግን ምንም ፍሕት ኣይበልናን። ኣብ ድኽነት ኢና ዝኒና፣ ካብ ስደት ኣይወፃናን፣ ካብ ድኽነት ኣይወፃናን። ስለዚ እቲ ቁልፉ ብናይ በዓልትና ሃብቲ፣ ብናይ በዓልትና ፍልጠት፣ ብናይ በዓልትና ክእለት፣ ጉልበት ተሓባቢርና እንድሕር ሰሪሕና ክንልወጥ ንኽእል ኢና። ይኸው 5150 ሜጋዋት ኤሌክትሪክ ምምንጫው ክኢልና ኣለና። እዚ ነቲ ቀጠና፣ ነቲ ጎረባብትና ሓሊፉ እውን ክኸይድ ከም ዝኽእል ተረዲእና ኣለና። ኣብዚ ሃገራት፣ ከባቢና ዝኒዋ ሃገራት ኤሌክትሪክ ክጥቀማ ከለዋ ካባና ዝወስድኦ ብፍትሓዊ ዝኾነ ዋጋ እዩ። ስለዚ ንሕና ናብኣተን ክንሰድድ ከለና ሓደ እቲ ርክብና እናጠንከረ ክኸድ እዩ። ካብኣተን ንደልዮ ነገራት እውን ክነምፅእ ኢና ማለት እዩ። ካልኣይ ናይ ወፃኢ ሸርፊ ክንረክብ ከለና ኢትዮጵያ ዘድልያ ባዕላ ዘይተፍርዮ ነገራት ከም ማዳበርያ፣ ከም መድሓኒት፣ ከም ናይ ትምህርቲ መሳርሕታት፣ ናይ ሕክምና መሳርሕታት ከምዚኦም ዝበሉ ገዚእና ክነምፀሉ ንኽእል ምዃንና ከዓ እቲ ሰብ ክፈልጥ ኣለዎ። ስለዚ እቲ ምሻጥ ዘይርድኦም ሰባት ክህሉ እዮም። ብኤሌክትሪክ ከይፀገብና ንምንታይ ወፂኡ እዩ ዝብሉ ስምዒታት ሓልሓሊፉ ይረአ እዩ። ግን እዚ እቲ ኣድላይነቱ ዘይምርዳእ ዘምፅኦ ፀገም እዩ። ስለዚ ብሓፈሽኡ ኣብቲ ዲፕሎማስያዊ ቦታና ኢትዮጵያ ልዕል ዝበለ እቲ ዝግብኣ መድረኽ ንኽትሕዝን ፅልዋኣ ንኽዓብይን ኣኽኢሉ እዩ። ግድብ ህዳሰ ንኢትዮጵያውያን ሒዝዎ ዝመፅእ ረብሓስ ከመይ ኢኻ ተብርሆ? ዓብዪ ረብሓ ገይረ ዝወስዶ ኣነ ናይ ንኽእል ኢና፣ ዝኾነ ነገር ክንሰርሕ ንኽእል ኢና። ማንም ወዲ ሰብ በፂሕዎ ዘሎ ምዕባለ ኣብ ዓለም በፂሕዎ ዝኒሄ ምዕባለታት ክንበፅሕ ንኽእል ኢና ብናይ ባዕልትና ፃዕሪ ዝብል ናይ ንኽእል ኢና ዝብል መንፈስ እንድሕር ተሓባቢርና፣ እንድሕር ሓደ ኮይንና ተሲእና፣ ዝኾነ ነገር ብናይ ባዕልትና፣ ብናይ ልቓሕ ዘይኮነ፣ ብናይ ልመና ዘይኮነ፣ ብናይ ካልእ ነገራት ዘይኮነ፣ ብባዕልትና ክንምዕብል ንኽእል ምዃንና፣ ንኽእል ኢና ዝብል መንፈስ ምሕዳሩ ዓብዪ ነገር እዩ። እዚ ዋግኡ ክትምኖ ዘይትኽእል ዓብዪ ጸጋ፣ ዓብዪ ንናይ ቅድሚት ምዕባለና ወሳናይ ሃብቲ ጸጋ እዩ። እዚ ክንጭብጥ ኣኽኢሉና እዩ ህዳሴ ግድብ ብምዕዋትና። ዓብዪ ትሩፋት እዩ። ዓብዪ፣ ብጣዕሚ ዓብዪ ቀጻላይ ምዕባለታት ኣብዚ ተደሪኽና ክንፍጽም ከም እንኽእል ንርኢ ኣለና ማለት እዩ። ካብኡ ሓሊፉ ኤሌክትሪክ ሓይሊ እኹል ዝኾነ ኢትዮጵያ ኣብቲ ሕዚ ዝኒሄዋ ደረጃ ካብ እኹል ንላዕሊ ኤሌክትሪክ ፈልፊሉ እኒሄ። ሕዚ እዚ ኤሌክትሪክ እዚ ንገጠራት እውን ክባፃሕ እዩ። ኣብ ገጠራት ናይ ገጠር ኢንዱስትሪታት ክምዕብል እዩ። እዚ ኩሉ ካብ ወፃኢ ነምፅኦ ዝነበርና ጥቃቅን ኣናእሽተይ ነገራት፣ ዋላ ብተራ ካብ ማንካ፣ ሹካ፣ መርፍእ፣ ላማ፣ ኦል ዚስ ዝበዝሕ ካብ ወፃኢ ዝመፅእ፣ ኣብ ገጠር ኢንዱስትሪታት ክፍጠሩ ዝኽእሉ እዮም፣ ክስርሑ ዝኽእሉ እዮም። ስለዚ ኩሉ ገጠራትና ኤሌክትሪክ እንድሕር ረኺቡ፣ ብሩህ ዝኾነ ኣእምሮ ዘለዎ መንእሰይ ኣሎ፣ እናተምሃረ፣ ትምህርቲ ከዓ ሕዚ ቀሊል ኮይኑ እዩ። እንድሕር ኤሌክትሪክ ሃልዩ፣ ካብ በይነ መረባት እናፈጠረ፣ ካብ ኢንተርኔት እናውፅአ፣ ዝኾነ ዓይነት ፍልጠት ክብል ይኽእል እዩ። እዚ ግን ኤሌክትሪክ ከዓ ዘድልዮ ነገር እዩ። ስለዚ ናይ ገጠር ኢንዱስትሪታት ክዕንብብ እዩ። ጸልማት ዝነበረ ህዝብና ሕሰቦ፣ 60 ናብ 68 ከባቢ ህዝብና ሕዚ ኣብ ጸልማት እዩ ዝነብር። ብዕንጨቲ፣ ብኹቦ፣ ብቆጽለ መጽሊ እናንደደ እዩ ዝነብር ዝነበረ። እዚ ዝፈጥሮ ትኪ፣ እዚ ዝፈጥሮ ሕማም፣ ኣደታት ኣዒንተን ዝጭንብሰሉ ኩነታት እዩ ዘሎ። እና እዚ ክፍታሕ እዩ ማለት እዩ። ሸኽሚ ናይ ደቂ ኣንስትዮ ከቃልል እዩ። ካብኡ ሓሊፉ ከበድቲ ኢንዱስትሪታት እውን ምምስራት ከኽእለና እዩ። ኣብ ናይ ኤሌክትሪክ ሕፅረት ኢንዱስትሪታት ስራሕ ከየካይዳ፣ ዓበይቲ ኢንዱስትሪታት ማለት እዩ፣ ዓበይቲ ነገራት ከም መኪና ይኹን ከም ቴሌቪዥን ይኹን ከም ካልእ ዓበይቲ ስራሕትታት ካሜራ ይኹን ገለ ክሰርሓ ዝኽእላ ኢንዱስትሪታት ኤሌክትሪክ ክረኽባ እየን ሕዚ። እዚ ዓብዪ ትሩፋት እዩ። ካብኡ ሓሊፉ ኣብቲ ዙርያ ግድብ ብዙሕ ስራሕትታት ክስራሕ ይከኣል እዩ። ካብ 70 ንላዕሊ ደሴታት ተፈጢረን ኣለዋ። ዓብዪ ናይ ቱሪስት መስሕብ ክኸውን እዩ። ንባዕሉ እቲ ማይ ኣብ 240 ኪሎ ሜትር ስፍሓት ዘለዎ እዩ። ካብ ጣናስ ክንዲ ክልተ ጣና ንላዕሊ እና ኣብኡ ጀልባታት፣ መርከባት እውን ከይተረፈ ምንቅስቓስ ይከኣል እዩ። ናይ ዓሳ ሃፍቲ ንኢትዮጵያ ዝቕልብ ኣብዚ ሰፊሕ ቃላይ ናይ ዓሳ ሃፍቲ ክምስረት እዩ። ካልኦት እውን ቀስ ብቐስ እቲ ከባቢ ብናይ ሕርሻ ልምዓት እውን ክለምዕ ዝኽእል እዩ። እዚ ቀስ ብቐስ ዝገብሮ እዩ። እዚ ነቲ ናይ ኣባይ ማይ ምኻድ ንጎረባብቲ ሃገራት ንሱዳን ይኹን ንግብፂ ብዘይጎድእ መንገዲ ሕርሻታት ምስፍፋሕ ይከኣል እዩ። ዓብዪ ናይ ሕርሻ ስራሕትታት ብምክያድ ንኢትዮጵያ ቀሊቡስ ንጎረባብቲ ሃገራት እውን ዝቕልብ ኤክስፖርት ንወፃኢ ሰዲድካ ናይ ወፃኢ ካረንሲ ናይ ወፃኢ ሸርፊ ንምምፃእ እውን ዝሕግዝ ስራሕትታት ክስራሕ ይከኣል። ስለዚ ብጣዕሚ ሰፊሕ ዝኾነ ምዕባለታት ክረአ እዩ። ዓብዪ ግድብ ሕዳሰ ዳግማይ ዓወት ዓድዋ ተባሂሉ እዩ ዝግለጽና። ነዚ ከመይ ኢኻ ትጸልሖ? ታሪክ ኢትዮጵያ ብሕብረት ተላዒልና ተዓወትናሉ ነገር እንተሃልዩ ክልተ ግዜ እዩ። ሓደ ኣብ ዓድዋ እዩ። ንጣልያን ናይ ኣውሮጳ ሓይሊ፣ ዓብዪ ሓይሊ ናይ ኣውሮጳ ክወርር መፅዩ ዝሰዓርናሉ ዓብዪ ታሪካዊ ናይ ኢትዮጵያ ጥራሕ ዘይኮነስ ናይ ኣፍሪቃ ዓወት እውን ዝበሃል። ምክንያቱም ብሽዑ ኣፍሪቃ ተቃራሚቶም ሒዞማ እዮም ነይሮም። ባዕዳውያን ገዛእቲ ሃብቲ ክወሩ፣ ባርያ ክገብሩና፣ እዚ ሕቆኦም ዝሰበረ ዓወት እዩ ነይሩ። እዚ ብሕብረት ናይ ኢትዮጵያውያን እዩ። ኩሉ ዘሚቱ እዩ። ካብ ጋምቤላ ይተርፍ፣ ካብ ጅጅጋ ይተርፍ፣ ካብ ኩሉ ኩርናዓት ኢትዮጵያ ተሓባቢሩ ከይዱ ንጣልያን ስዒሩ እዩ። ጣልያን ዝሰዓርናሉ እቲ ዋና ምክንያት ብሕብረት ስለ ተለዓልና እዩ እምበር ንሕና ፍሉያት ተዋጋእቲ ኮይና ወይ ፍሉይ መሳርያ ሃልዩና ካብ ናይ ጣልያን ዝበለፀ ኣይኮነን። ወይ ወታደራዊ ሳይንስና ዝለዓለ ኮይኑ ኣይነበረን። እንታይ ደኣ ህዝቢ ብቆራፅነት እንድሕር ተላዒሉ፣ ተሓባቢሩ እንድሕር ተላዒሉ ምንም ኣብ ቅድሚኡ ዝፀንሕ ነገር ከም ዘየለ መርኣያ እዩ። እዚ ብጦርነት እዩ። ብልምዓት እውን ተመሳሳሊ ነገር ጌርና ኣይንፈልጥን። ሕዚ እዩ ኣብዚ ህዳሴ ግድብ ምህናፅ ጀሚርናዮ፣ ተዓዊትናሉ ከዓ ብሕብረት ስለ ተለዓልና እዩ። እቲ ምስጢሩ ንሱ እዩ። ተንፈላለ ነርና፣ ንርእስና እንተንጓተት ነርና ኣይምተዓወትናን ነርና። ግን ብሕብረት ጨኪንና ስለ ተለዓልና እዚ ውፅኢት እዚ መፂኡ እኒሄ። ስለዚ ዓድዋን ህዳሴ ግድብን ዘመሳስሎ ናይ ሕብረት ምልዕዓል ጉዳይ ዓብዪ ምዃኑ፣ ሕዚ እውን እዚ ሕብረት እዚ ዘይርድኦም ኣሕዋትና ፈቐዶ በረኻ ለውጢ ክነምፅእ ኢና ኢሎም ጠመንጃ ተሸኪሞም ሃተፍ ዝብሉ ኣለዉ። ግን እዚ ክርድኦም ኣለዎ። ለውጢ ዘምፅእ ተሓባቢርካ ንሃናፃይ ነገር ምስራሕ እዩ ዝጠቅም እምበር ጦርነት ነንርእስኻ ምብላዕ እዩ፣ ነንርእስኻ ምውዳእ እዩ። ሃብቲ ሃገርካ ምውዳም እዩ፣ ምጥፋእ እዩ። ዝመፅእ ለውጢ የለን። ርኢናዮ ኢና ጦርነት። ስለዚ እዚ ክመሃሩ፣ ካብዚ ክመሃሩ እግረ መንገደይ ከተሓሳስቦም እደሊ፣ ሕውነታዊ መልእኽተይ ከሕልፍ እደሊ። ዓብዪ ግድብ ህዳሰ ንኸይግደብ ካብ ውሽጥን ካብ ወፃእን ዝነበሩ ፈተናታት ብኸመይ መንገዲ ተመኪቶም ትብል? ብርግፅ ኢትዮጵያውያን ክንብል ከለና ኣብ ውሽጢ ዓዲ ዘለዉ ጥራሕ ዘይኮነ ኣብ ስደት ዘለዉ እውን ኢትዮጵያውያን ማለት እዩ። ኩሉ ኢትዮጵያዊ ኣብዚ ህንፀት ናይዚ ግድብ እዚ ዓብዪ ምርብራብ ገይሩ እዩ። ኣብቲ ሓንቲ ወጠቐስናዮ ዲፕሎማስያዊ ቃልሲ ንኣብነት ኣብ ወፃኢ ዝነበሩ ስደተኛታት ኢትዮጵያውያን ዲያስፖራ ኢልካ ዝፅዋዕ ዓብዪ ኣስተዋፅኦ ገይሮም እዮም። ተሰሊፎም እዮም በብሃገሩ ንዘለዉ መንግስትታት ከስምዑ ፍትሓዊ ምዃኑ እዚ ግድብ እዚ ክርድኡ ብዙሕ ፃዕሪ ገይሮም እዮም። ካብ መጀመሪኡ እውን ፍትሓዊ ምዃኑ ንፁር ነይሩ። ኢትዮጵያ ነቲ ማይ ናይ ኣባይ ማይ ብፍትሓውን ማዕርነታዊ ረብሓ ክነውዕሎ ንኽእል ኢና ዝብል መስመር ሓንፂፃ እያ ተበጊሳ። እዚ ብምግዋሕ ዓብዪ ምንቅስቓስ ገይሮም ንብዙሓት ናይ ወፃኢ ሃገራት ሓይልታት ኣእሚኖም እዮም። ናታቶም ኣስተዋፅኦ ዓብዪ እዩ ነይሩ። ዋላ ብገንዘብ እውን ዓብዪ ኣስተዋፅኦ እዩ ነይሩ። ካልእ ክንርስዖ ዘይብልና ናይ ኢትዮጵያ ፈተውቲ ናይ ኢትዮጵያ ዝኾኑ ወፃእተኛታት እውን ዓብዪ ምንቅስቓስ ገይሮም እዮም። ከምኒ ሎረንስ ፍሪማን፣ ከምኒ ፕሮፌሰር ኣና ፊትዝጀራልድ፣ ከምኒ ፕሮፌሰር ኣቢንግ፣ ጆን ኣቢንግ ሆላንድ፣ እዚኣቶም ልክዕ ከማና ሓደ ሓደ ግዜ እውን ካባና ንላዕሊ ናይ ኢትዮጵያ ፍትሓዊ ሕቶታት ተንቀሳቒሶም እዮም። ብፍላይ ኣብዚ ናይ ኣባይ ግድብ ብዝምልከት። ስለዚ እዚኣቶም ኩሉ ኢትዮጵያውን ፈታዊ ኢትዮጵያን ተሓባቢሩ ዝሃነፆ ግድብ እዩ። እዚ እናሃለወ ነዚ ዝፃረሩ ሓይልታት ከዓ ብፍላይ ግብፂ እትመርሖም ዓብዪ ፃዕርዓር ገይሮም እዮም። እቲ ግድብ ክህነፅ ከሎ ቀዳማይ ማይ ምምላእ ተቃዊሞም፣ ብስሩ ካብ መጀመርኡ እውን ይቃወሙ ነይሮም ከይጅመር። ብድሕሪኡ እውን ካልኣይ፣ ሳልሳይ፣ ራብዓይ ናይ ማይ ምምላእ ኣብቲ ግድብ በብደረጅኡ ዓብዪ ካምፔይን ገይሮም እዮም። ዓብዪ ዘመተ ኣካይዶም እዮም። ካሊእ ይትረፍ ኣብ ናይ ሕቡራት መንግስታት ናይ ፀጥታ ቤት ምኽሪ 13 ግዜ ክሲ ኣቕሪቦም እዮም። ግን እቲ ክሶም ፈሺሉ እዩ። ናይ ኢትዮጵያ ዲፕሎማስያዊ ተደራደርቲ ጉጅለ ዓብዪ ስራሕ ሰሪሑ እዩ ንኸእምን፣ ንሕቡራት መንግስታት ፀጥታ ቤት ምኽሪ ንኸእምን፣ ኣእሚኑ ከዓ ሰዓራይ ኮይንና ወፂና ኢና። ስለዚ ኣብቲ ዲፕሎማስያዊ ግንባር እውን ኢትዮጵያ ስዒራ እያ ወፂኣ። ብርግፅ ብዙሕ ፈተነታት ነይሩ እዩ ከምቲ ዘልዐልካዮ። ካሊእ ይትረፍ ብደገ ጥራሕ ዘይኮነ ኣብ ውሽጢ ዓዲ እውን መቑሽሽ እናሃቡ፣ ጉርሻ እናሃቡ ዘንቀሳቐስዎም ሓይልታት ነይሮም እዮም። ነቲ ግድብ ህንፀት ንኸፍሽሉ እዞም ናይ ውሽጢ ዓዲ ተንቀሳቐስቲ ህውከት ብምፍጣር፣ ግጭት ብምፍጣር ዓብዪ ኣሉታዊ ዝኾነ ስራሕቲ ሰሪሑ እዩ። ግን ናታቶም እውን ፈሺሉ እዩ። መከላከያ ሚኒስተርና፣ ፌደራል ፖሊስና፣ ናይ ፀጥታ ሓይልታት ብምትሕብባር ኣብ ህዳሴ ግድብ ህንፀት ክፍጠር ዝነበረ ዕንቅፋታት ኣፍሺሎሞ እዮም። ስለዚ እቶም ናይ ውሽጢ ጠንቃማት እውን ተሳዒሮም እዮም በዚ መልክዕ እዚ። ስለዚ ህዳሴ ግድብና ናይ ዙርያ መለሽ ህዝቢ በብደረጅኡ ኣብ ስራሕ ዘሎ ይኹን፣ ኣብ ናይ ባዕሉ ኣብ ናይ ግሊ ስራሕ ይኹን፣ ኣብ ናይ መንግስቲ ስራሕ ይኹን፣ ኣብ ወፃኢ ዘሎ ይኹን ብምትሕብባር እዚ ግድብ እዚ ክዕወት፣ እቲ ዝድለ ናይ ኤሌክትሪክ ሓይሊ ክፍጠር ዘኽእል ህንፀት ኣሟሊኡ እዩ። ስለዚ እዚ ዓብዪ ዓወት እዩ። እታ ዝጠቐስካያ ነጥበ መቐይሮ እትብል ትኽክል ኣበሃህላ እያ። ነጥበ መቐይሮ መፂኡ እዩ። ድሕሪ ሕዚ ህዝቢ ኢትዮጵያ ዝዓግቶ ነገር የለን። ኩሉ ነገር ብናይ ባዕሉ ሕብረት ክፈትሕ ከም ዝኽእል ኣረጋጊፁ እዩ። ካልእ ድማ ግድብ ህዳሰ ኢትዮጵያ ኣብ መቐይሮ ነጥቢ ዝነበሮ፣ በተለይ ኣብ ውሽጢ ዓድን ወፃእን ዝነበሩ ኢትዮጵያውያን ንዚ ግድብ ህዳሰ ዝገበርዎ ተሳትፎ ኸ ከመይ ኢኻ ትገልፆ? ነቲ ናይ ኢትዮጵያ ምስሊ ናይ ድኽነትን ናይ ስደትን ዓዲ እያ ሙሉእ ብሙሉእ ቀይርዎ እዩ። ሕዚ ሙሉእ ብሙሉእ ኢትዮጵያውያን ብናይ ባዕሎም ክእለት ብናይ ባዕሎም ሃብቲ፣ ብናይ ባዕሎም ጉልበት፣ ብናይ ባዕሎም ገንዘብ ዓለም ዝበፅሖ ደረጃ ንምብፃሕ ዝእግዶም ነገር የለን። ለካ ዘይምትሕብባሮም እዩ ነይሩ ዝብል ምስሊ ሕዚ ኣምፂኡ ኣሎ። ጎረባብትና ከይተረፉ ንግብፂ ንገለመለ ዘነዓዕቑና ዝነበሩ ካብዚ ተበጊሶም እዮም ነይሮም። ሕዚ ግን እዚ ዘይምዃኑ ብናይ ህዳሴ ግድብ ህንፀት ተረጋጊፁ ስለ ዘሎ ከይፈተው ዕረ እናጠዓሞም ክቕበልዎ እዮም። ስለዚ ምስሊ ናይ ኢትዮጵያ ሙሉእ ብሙሉእ ተቐይሩ ኣሎ። ንኽእል ኢና ዝብል መንፈስ እውን ኣብ ኩሉ ህዝቢ ዓዚዙ ስለ ዘሎ ማንም ጎረባብቲ ሃገራት ይኹኑ ኣርሒቖም ዘለዉ ሃገራት ይኹኑ ዘናእሱ ዝነበሩ መልሓሶም ክቑርጥሙ ክግደዱ እዮም። ግድብ ህዳሰ ኣብ ከይዲ ምምራቕ እዩ ዝርከብ እና ኣብ ኢትዮጵያውያን ዝፈጥሮ ሕብረትስ ከመይ እዩ ዝግለጽ? ንህዳሴ ግድብ ዝቃወም ኣይረኣኹን ኣነ። ሓደ ክልተ ምስ ናይ ወፃኢ ሓይልታት እናተሓባበሩ እዚ ግድብ እዚ ኣይንድግፎን፣ እዚ ግድብ እዚ እዚ ይባ እዚ ይባ ዝብሉ ሰሚዕና ኢና፣ ነይሮም እዮም። ግን ዝብለካ ብጣዕሚ ውሑዳት እዮም፣ ኣብ ቁፅሪ ዘይኣትዉ እዮም። ኣብ ቁፅሪ ስለ ዘይኣትዉ እውን ምንም ዘምፅእዎ ተፅዕኖ ኣይነበረን ኣብቲ ህንፀት። ስለዚ ኩሉ ኢትዮጵያዊ ግን እዚ ግድብ እዚ ግድበ እዩ። ኣብ ወፃኢ ዘለዉ ከይተረፉ it's my dam፣ ናተይ ዳም እዩ፣ ናተይ ግድብ እዩ፣ ከምቲ ዝጀመርናዮ ክንውድኦ ኢና ዝብል እናጨርሐ እስካዕ ሕዚ እውን ይጭርሕ ኣሎ። እስካዕ ሕዚ እውን ቦንድ ይገዝእ ኣሎ። እስካዕ ሕዚ እውን 8100 መልእኽቲ እናሕለፈ የዋፅእ ኣሎ። ሕዚ እውን 8120 ዝብል ናይ መመረቒ ኣስተዋፅኦ ታሕጓሱ ዝገልፀሉ፣ ኣስተዋፅኦ ዝገብረሉ፣ መልእኽቲ ዘሕልፈሉ ኣዳሊና ኣለና ብቤት ፅሕፈትና። 8120 ብዝብል ታሕጓሱ ክገልፅ፣ ደገፉ ከውፊ፣ ንእሽተይ ትኹን ንእሽተይ ደገፍ ንባዕላ ዓባይ ኣስተዋፅኦ እያ ክትእከብ ከላ። ብኡ እዩ ግድቡ ተሃኒፁ ዘሎ። ስለዚ ደርሆ ዘዋፀአት ቆልዓ ኣላ። ናይ ቁርሱ ዘዋፀ ተምሃራይ መሊኡ እዩ። ካብ መቐነታ፣ ኣብ መቐነታ ዝነበራ ሽሮፋት ከፊላ ዘዋፀአት ዕንጨቲ ትሽከም ኣዶ፣ ብዚ እዩ ተዋፂኡ። እንድሕር ተዋፂኡ፣ እንድሕር ተኣኪቡ ውፅኢቱ እዚ ምዃኑ ዘርኢ እዩ። ስለዚ ህዝቢ ብሓቂ እንድሕር ተሓባቢሩ፣ እቲ ዋና ቁልፊ ነገሩ ብሓደ ልቢ፣ ብሓደ ስምዒት እንድሕር ተንቀሳቒሱ ዘይደፍኦ እምባ የለን። እምባታት ኣፍሪሱ ሜዳ ገይሩ ሃብቲ ንኽድልብ፣ ንኽእክብ ዕድል ኣሎ እዩ። ስለዚ እዚ ዕድል እዚ ክንጥቀመሉ ክንንቀሳቐስ ይግበአና። ብተወሳኺ ድማ ኣብዚ ሕዚ ሰዓት ነዚ ዝመሰል ዓብዪ ሃገራዊ ግድብ ሃኒፅና ኦልሞስት ኣብ ከይዲ ምምራቕ ኢና ንርከብ እና ከምዚኦም ዝኣመሳሰሉ ካልኦት ግድባት ንኽሰርሑ እውን ብመንግስቲ ኣንፈት ዝተተሓዘ ኣሎ። ኢትዮጵያውያን ኣብዚኦም ኸ እንታይ ክንሰርሕ ኣለና ኢልካ ትምዕድ ኣብ ቀፃሊ? ኢትዮጵያ ሃፍታም ሃገር እያ። እቲ ሃፍታ ግን ተደፊኑ እዩ ዝኒሀ። ኣይወፀን፣ ኣብ ስራሕ ኣብ ጥቕሚ ኣይወዓለን። ከም ኢትዮጵያ ሃፍታም ዓዲ የለን ኣብዚ ከባቢ ብፍላይ። ንኣብነት ኢትዮጵያ ቆላ መሬት እኒሄዋ ሰፊሕ፣ ደጉዓ እኒሄዋ፣ ወይና ደጉዓ ዝብልዎ ከዓ ማእኸላይ ቦታታት እኒሄዋ። ኣብዚ ዝተፈላለየ ናይ ኣየር ፀባይ ዝኒሄዎ መሬትና ዘይበቁል ነገር የለን። ኣብ ዓለም ይበቁል እዩ ዝበሃል ነገር ኣብዚ ኩሉ ቦታታት ኣብ ኢትዮጵያ ክበቁል ይኽእል እዩ፣ ክፈሪ ይኽእል እዩ። እዚ ንህዝቢ ጥቕሚ ክውዕለሉ ዝኽእል ወርቂ ጥራሕ ዘይኮነ ካልኦት ከበርቲ ማዕድናት እውን ኣለዉ እዮም። ናይ ሰብ ጉልበት እውን እኒሄ እዩ። ናይ ሰብ ኣእምሮ እውን እኒሄ እዩ። እንታይ እዩ፣ ኢትዮጵያ ክትምዕብል እንድሕር ተደልዩ እዚኦም ኩሎም ክተሓባበሩ ኣለዎም። ህዳሴ ግድብ እኮ ተሃኒፁ ዝኒሄ እዚኦም ኩሎም ስለ ተሓባበሩ እዩ። ስለዚ እዚ ኣተሓባቢርካ ካልኦት ግድባት እውን ምስራሕ ቀሊል እዩ። ሓንቲ ግድብ ጥራሕ ዓባይ ኣይኮነትን ኢትዮጵያ ተድልያ። ብዙሓት ኣማኢት ግድባት ምስራሕ ከም እንኽእል ኣርኢና ኢና። እንዳውም እቲ ዝዓበየ ግድብ ኣብ ኣፍሪቃ፣ ኣብ ዓለም ከዓ ካብቶም 10 ዓበይቲ ዝበሃሉ መበል ሻውዓይ ግድብ እዩ በቲ ንሪኦ ዘለና ስታቲስቲክስ። ስለዚ ብዙሕ ድንበር ዝሻገሩ ሩባታት ከዓ እኒአዋ እዮም ኢትዮጵያ፣ ካብ 10 ንላዕሊ። ኣብዞም ኣይንጥቀመሎምን ዝነበርና እስካዕ ሕዚ። ሕዚ ግን በቲ ናይ ህዳሴ ግድብ ኣምሳያ ጌርና ኣብ ኩሉ ቦታታት ግድባት ክንሰርሕ፣ ኣብ ኣባይ ንላዕሉ ልዕሊ ህዳሴ ግድብ መዓት ግድባት ምስራሕ ይከኣል እዩ። ካልኦት እቶም ድንበር ዝሻገሩ ሩባታት እውን ምስራሕ ይከኣል እዩ። ዝድለ ምትሕብባር እዩ። ሕዚ ብሰላም ፍልጠት ኣለኒ ዝብል፣ ዕላማ ኣለኒ ዝብል ወገን ጠበንጃ ምልዓል፣ ዱላ ምልዓል፣ እምኒ ምልዓል ዘይኮነስ ሓሳብ ሒዙ መፂኡ፣ ብሓሳብ ተማጒቱ፣ ብሱል ሓሳብ ተሃልዩ እውን ኣእሚኑ፣ ኣረዲኡ፣ ብሓሳብ ስዒሩ ብሰላማዊ መንገዲ ክንሃንፅ ንኽእል ኢና። ስለዚ ንቕድሚት ብዙሓት ግድባት፣ ሓደ ህዳሴ ግድብ ዘይኮነ 10፣ 20፣ 100 ህዳሴ ግድባት እውን ክንሰርሕ ኢና። ግድብ ህዳሰ ኣብ ከይዲ ምምራቕ እዩ ዝርከብ። ኣብዚ ኣድሂብካ እውን ናይ እንኳዕ ደስ በለኩም መልእኽቲ ክተመሓላልፈለይ ይደሊ እየ። ብተመሳሳሊ እውን ሓድሽ ዓመት 2018 ዓመተ ምህረት እውን እናመፀ እዩ። ኣብዚ ኣድሂብካ እውን ንመላእ ኢትዮጵያውያን ናይ እንኳዕ ደስ በለኩም፣ ናይ እንኳዕ ኣብፀሐኩም መልእኽቲ ክተመሓላልፈለይ ይደሊ እየ። ብጣዕሚ ፅቡቕ። ሓደ እቲ ዋና ነገር ህዳሴ ግድብ ካብ ዝጅመር 14 ዓመት ገይሩ እዩ። ኢህኣደግ እዩ ጀሚርዎ። ነገር ግን ኣይቀፀለሉን። ምጅማር ሓደ ነገር እዩ። ምህናፅን ኣብ መወዳእታ ምብፃሕን ከዓ ካልእ ነገር እዩ። እዚ እንድሕር ዘይጌርካ ምጅማር ጥራሕ ንዓርሱ እኹል ኣይክኸውንን ማለት እዩ። ስለዚ ናይ ለውጢ መንግስቲ ግን ምስ መፀ ነዚኣቶም ኣፅርዩ እቲ ግድብ ብሙሉእነት ፍፁም ንክኸውን፣ ብፍፁም ንክስራሕ ኣኽኢሉ እዩ። እንታይ ከም ዝውሕጠና ከም ዝነበረ፣ እዚ ለውጢ እንተዘይመፅእ፣ እዚ ግድብ እዚ ከምዚ ኮይኑ ክንሪኦ ንኽእል ኣይመስለንን። እና ዓብዪ ኣስተዋፅኦ እዩ ገይሩ። እቲ ህዝቢ ከዓ ሕርቃን ስለ ዘለዎ፣ እዚ ኩሉ ፀገማት እናረአየ እናሰምዐ እውን፣ ኣይ ግድብና ክንሃንፅ ኣለና ኢሉ ብናህሪ እንደገና ተለዓዒሉ ኣብዚ ፍፃመ እዚ ኣብፂሕዎ እዩ። ስለዚ ናይ መንግስትን ናይ ህዝብን ምንባብ፣ ዓብዪ ምንባብ ኣብፂሕዎ። ይኸው ሕዚ ንምረቓ ንሸባሸብ ኣለና እና ንህዝቢ ኢትዮጵያ ብምሉኡ ኣብ ውሽጢ ዓዲ ዘሎ ይኹን ኣብ ደገ ንፈተውቲ ኢትዮጵያውያን እውን እንኳዕ ኣሐጎሰና፣ እንኳዕ ኣብዚ የብፅሐና። ንቕድሚት እውን ከምዚ ዝበለ ተመሳሳሊ ነገራት ንኽንሰርሕ ሕብረትና ንቐፅል፣ ንጠንክር ክብል እፈቱ። ኣብ ርእሲኡ ከዓ ያው ሓዱሽ ዓመት ናይ ኢትዮጵያ ይመፅእ ስለ ዘሎ፣ ዝመፅእ ዘሎ ሓዱሽ ዓመት ናይ ህንፀት፣ ናይ ሕብረት፣ ናይ ሰላም ንክኾነልና ትምኒተይ ክገልፅ እፈቱ። ተመልከትና፣ ምስ ዋና መተሓባበሪ ዶክተር ኣረጋዊ በርሀ ዝነበረና ፃንሒት፣ በተለይ ኣብ ዓብዪ ግድብ ህዳሰ ዝነበረና ፃንሒት ነዚ ይመስል ነይሩ። ኣብ ቀፃሊ ብካሊእ ሃገራውን ኣህጉራውን ከምኡ እውን ዓለም ለኻዊ ዛዕባታት ክሳብ ንራኸብ፣ ክሳብ ሽዑ ሰናይ ቅንያት፣ ሰሰናዩ ንዓኹም።